በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ህዝበ እግዚኣብሔር ከመይ ሓዲርኩም? ደሓን ዶ ሓዲርኩም? ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብዚ ጸሎተ ነግህ ናይ ቅድስት ቤተ ክርስቲያን ኣብ ርሑቕ ኮይንና ከም ቀረባ ክንራኸብ ክንሳተፍ ስለ ዝፈቐደልና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። በዚ ሰዓት እዚ ንኹሎም ብሕማም ምኽንያት ኣብ ገዛውቶም ተደኒሶም ንዘለዉ፣ ኣብ ሆስፒታላትን ኣብ ቤት ማእሰርትን ተዓቒቦም ንዘለዉ ሕሙማት ኩሎም እግዚኣብሔር ፈውሰ ምሕረት የውርደሎም። ንኹሎም ኣብ ጸበባን ኣብ ሽግርን ኣብ ጸገምን ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸኣ ዘስተውዕል ኣእምሮ ሂቡ ንቡርና መሊሱ ብሕብረት ኣብ ቅድስት ቤተ ክርስቲያን ብሕብረት ከነምልኾ፣ ብሕብረት ከነመስግኖ፣ ከምዚ ሕጂ ዘለናዮ ማዕዶ ማዕዶ ዘይኮነስ፣ እቲ ዘሎ ግዝያዊ ሕማም፣ ግዝያዊ ጸገም ፈቲሑ ብሕብረት ከነምልኾ ናይ እግዚኣብሔር ቅዱስ ፍቓድ ይኹነልና። ኣብ ዝሓለፈ ግዜና ብህይወት ምእንቲ ክትነብር ህይወት ሕረ። ንስኻን ዘርእኻን ብህይወት ምእንቲ ክትነብር ህይወት ሕረ። ኣነ ኸኣ ልብኻን ልቢ ዘርእኻን ክገዝር እየ ዝብል ኣርእስቲ ርኢና ነይርና እዩ። ስለዚ ኣብዚ ምርጫ ህይወት ከምቲ ኣብ ዝሓለፈ ግዜና ዝረኣናዮ ምርጫ ዝመርጽ ሰብ ዝወዳደር ነገር ክህልዎ ኣለዎ እዩ። እቲ ዝወዳደር ነገር ከኣ ኣብዚ ኣርእስትና እዚ ንሪኦ፣ እዚ ምርጫ እዚ ምርጫ ክልተ ሃገር መንግስተ ሰማያትን ገሃነመ እሳትን፣ ክልተ መገዲ ገፋሕን ጸባብን፣ ክልተ መዝገብ ሰማያውን ምድራውን፣ ክልተ ጎይቶት እግዚኣብሔር ሰይጣንን፣ ክልተ ውጽኢት ዓስብን ፍዳን፣ ክልተ ርስቲ ሰማያዊ ህይወትን ምድራዊ ህይወትን። ነዚ ርእስቲ እዚ ከም ፍቓድ እግዚኣብሔር ክንሪኦ ኢና እዩ። ናይ ሎሚ መበገሲ ኣርእስትና ኣብ ዘፍጥረት ምዕራፍ 15 ካብ 1 ክሳብ 6 ጀሚሩ። ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጸ። ኣብራም፣ ኣይትፍራህ፣ ወልታኻ ኣነ እየ፣ ዓስብኻ ብዙሕ እዩ። ኣብራም ከኣ፣ ወእግዚኣብሔር ጎይታይ፣ ኣነ ውሉድ ዘይብለይ እኸይድ ኣለኹ፣ ወራስ ቤተይ ዝኸውን ድማ ንሱ ኣልኣዛር በዓል ደማስቆ እዩ፣ እንታይ እሞ ክትህበኒ ኢኻ? በለ። ኣብርሃም ከኣ፣ ገለ ዘርኢ ኣይሃብካንን፣ እንሆ ድማ ሓደ ኣብ ቤተይ እተወልደ ክወርሰኒ እዩ በለ። እንሆ ቃል እግዚኣብሔር ከምዚ ኢሉ ናብኡ መጸ፣ ኣይፋሉን፣ ካብ ከስዕኻ ዝወጸ እዩ ዝወርሰካ እምበር፣ እዝስ ኣይወርሰካን እዩ። ንግዳም ኣውጽኢ ድማ ንሰማይ ጠምት፣ ምቑጻሮም እትኽእል እንተኾንካ፣ ከዋኽብቲ ቁጸር በሎ፣ ዘርእኻ እውን ከምኡ ክኸውን እዩ በለ። ብእግዚኣብሔር ከኣ ኣመነ፣ ንሱ ድማ ጽድቂ ቆጸረሉ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብርሃም፣ ኣይትፍራህ፣ ኣነ ወልታኻ እየ፣ ዓስብኻ ብዙሕ እዩ። ንዘርእኻ ከም ከዋኽብቲ ሰማይ፣ ከም ሑጻ ባሕሪ ከብዝሖ እየ እሞ፣ ኣብርሃም፣ ኣይትፍራህ ኢልዎ እግዚኣብሔር። ኣንኳን እግዚኣብሔር ሰብ እውን ሰብ ኣጆኻ ኢሉ ተስፋ እንተሂብካ ቀሊል ነገር ኣይኮነን። ኣብርሃም ብእግዚኣብሔር ኣመነ፣ ጽድቂ ተቖጽረሉ። ኣብርሃም ዝኣምኖ ዘሎ እምነት ብራእይ ዝሪኦ ዘሎ እዩ። ኣይትፍራህ፣ ኣነ ወልታኻ እየ፣ ዓስብኻ ብዙሕ እዩ። ንዘርእኻ ከም ከዋኽብቲ ሰማይ፣ ከም ሑጻ ባሕሪ ከብዝሖ እየ። ኣይትፍራህ፣ ኣነ ዋልታኻ እየ፣ ዓስብኻ ብዙሕ እዩ። ስለዚ ኣብዛ ናይ ሎሚ ኣርእስትና ክልተ ራእይ፣ ጽድቅን ሓጢኣትን እዩ። ስለዚ ንጽድቂ ብኸመይ ንርእዮ? ንጽድቂ ብኸመይ ንነብረሉ? ንጽድቂ ምስ ፈለጥና ከመይ ጌርና ንሓጢኣት ንፍንፍኖ? ሳዕቤን ሓጢኣትን መጠረስትኡን እንታይ እዩ? የሕጽር ኣቢልና ከም ቃል እግዚኣብሔር መሰረት ክንርእዮ ኢና እዩ። ኣብርሃም ብእግዚኣብሔር ኣመነ እሞ ጽድቂ ተቖጽረሉ። ኣብርሃም ብእግዚኣብሔር ስለ ዝኣመነ፣ ካብ ዓድኻ ውጻእ፣ ናብታ ኣነ ዘርእየካ ኺድ ክበሃል ከሎ፣ ከይተጠራጠረ፣ ስለምንታይ ዝብል ሕቶ ከይሓተተ፣ ኣብርሃም ብእግዚኣብሔር ኣመነ፣ ጽድቂ ኸኣ ተቖጽረሉ እዩ። ኣብርሃም ኣብ ኩሉ እቲ ዝኸዶ ጉዕዞ ንእግዚኣብሔር እንዳመስገነ፣ ድንኳን ጥራይ ዘይኮነ፣ ኣብ ዝሓደሮ መሰውኢ እግዚኣብሔር፣ ንእግዚኣብሔር ዘምልኸሉ፣ ጽድቂ ዝዓየሉ መሰውኢ እናሰርሐ ሓሊፍዎ። ኣቦና ኣብርሃም ኣብ መወዳእታ ነቲ ኣብ እርግንኡ ዝወለዶ ውላድ፣ እግዚኣብሔር ተፍቅረኒ እንተኾንካስ፣ ንይስሐቅ ወድኻ ሰዋኣለይ ምስ በሎ እውን፣ ኣብ ዘፍጥረት 22 ከይተጠራጠረ ኣብ ክሳድ ወዱ ብልሒ ሴፍ ክሳብ ዘቐምጥ ንእግዚኣብሔር ስዒብዎ እዩ። ስለዚ ጽድቂ ተቖጽረሉ እዩ። ኣብ ሓዲስ ኪዳን እውን ከም ኣብርሃም ገይሩ ብጽድቂ ዝተጠቕሰ የለን እዩ። ስለዚ ንሕና ኸኣ ሎሚ ሓጢኣት ካብ ጽድቂ ከመይ ጌርና ንፈሊ? ጽድቂ እንታይ እዩ? ሓጢኣት ከ እንታይ እዩ? ዓስቢ ሓጢኣት እንታይ እዩ? ዓስቢ ጽድቂ ኸ እንታይ እዩ? የሕጽር ኣቢልና ክንርኢ ኢና እዩ። ኣብ ምሳሌ 29:18፣ ራእይ ዘየልቦ እንተኾነ ህዝቢ ስዲ ይኸይድ፣ ሕጊ ዝሕሉ ግና ብፁዕ እዩ። ራእይ እንድሕር ዘይብሉ ሰብ ከምቲ ኣብ ባሕሪ ዝጓዓዝ ተጓዓዚ ብዘይ ኮምፓስ ወይ ብሶላ ክጓዓዝ ዘይክእል፣ ራእይ ዘይብሉ ህዝቢ ኸኣ ኣብ መንጎ ጽድቅን ሓጢኣትን፣ ኣብ መንጎ በረኸትን መርገምን፣ ኣብ መንጎ ህይወትን ሞትን ክፈሊ ኣይክእልን እዩ። ስለዚ ራእይ ክህልወና፣ እዚ ራእይ እዚ ኸኣ ናይ ራእይ ጽድቂ ክኸውን። ኣቦና ኣብርሃም ብራእይ ረኣየ እዩ። ኣይትፍራህ፣ ኣነ ወልታኻ እየ፣ ዓስብኻ ብዙሕ እዩ ዝብል ድምጺ ካብ እግዚኣብሔር ሰሚዑ እዩ። ስለዚ ራእይ ዘየልቦ እንተኾነ ህዝቢ ስዲ ይኸይድ እዩ። ኣብ ባሕሪ ዝጓዓዝ ሰብ ኮምፓስ ወይ ብሶላ እንድሕር ዘይብሉ፣ በየን ከም ዝኸይድ ኣበይ ከም ዝበጽሕ፣ ቀደም ናይ ባሕሪ ጥራይ ነይሩ፣ ሎሚ ኸኣ ኣብ ምድሪ እውን ከይተረፈ ከተማታትና ንሰብ ዝመርሕ መሳርሒ መጺኡ፣ GPS ዝበሃል፣ ብዘይ ብኡ ዋላ ሓደ ሰብ ክንቀሳቐስ ኣይክእልን እዩ፣ ኣብ ዘለናዮ ዓለም፣ ኣብ ዘለናዮ ዘበን ማለት እዩ። ስለዚ ራእይ ዘየልቦ እንተኾነ ህዝቢ ስዲ ይኸይድ እዩ። ህዝበ እግዚኣብሔር፣ ራእይ ንጽድቂ ክንሪኦ፣ ንጽድቂ ከነለልዮ እዩ ዝረድኣና እዩ። ንጽድቂ ከነለሊ ግን ኣቐዲምና ንሓጢኣት ወይ ንረሲእነት ክንጸልእ ወይ ክንፍንፍን ይግብኣና እዩ። ልበ ኣምላኽ ዳዊት ኣብ 45 ቁጽሪ 6፣ "ወኣምላኽ ዝፋንካ ንዘለኣለመ ኣለም እዩ፣ ዘንጊ መንግስትኻ ኸኣ ዘንጊ ቅንዕና እዩ። ጽድቂ ትፈቱ፣ ረሲእነት ትጸልእ፣ ስለዚ እግዚኣብሔር ሓለፋ ብጾትካ ብዘይቲ ሓጎስ ቀብኣካ" እዩ። ስለዚ ረሲእነት ክንጸልእ፣ ጽድቂ ኸኣ ክንፈቱ እሞ እግዚኣብሔር ብዘይቲ ሓጎስ ብድምጺ ዕልልታ ክባርኸና ምዃኑ እቲ ቃል ይገልጸልና እዩ። ጽድቂ እንታይ እዩ ዝጠቅም? ጽድቂ ንህይወትና እንታይ ይጠቅም? ጽድቂ ንስድራና እንታይ ይጠቅም? ጽድቂ ንቤተ ክርስቲያንና፣ ጽድቂ ንሃገርና፣ ጽድቂ ንዓለምና እንታይ እዩ ዝጠቅም እዩ? ኣብ ምሳሌ 14:34፣ ጽድቂ ንህዝቢ ልዕል የብሎ እዩ። ጽድቂ ንህዝቢ ልዕል የብሎ፣ ሓጢኣት ግን ውርደት ህዝብታት እዩ። ህዝበ እግዚኣብሔር፣ እዚ እዩ እቲ ምርጫ እግዚኣብሔር ዝሃበና እዩ። ልዕል ክንብል ብኹሉ ነገር፣ ብበረኸት፣ ብሰላም፣ ብቕሳነት ልዕል ክንብል ኢና ንደሊ። ጽድቂ ንህዝቢ ልዕል የብሎ እዩ። ካብኡ ተወጺእና ግን ረሲእነት ግና ውርደት ህዝብታት እዩ። ስለዚ ካብ ውርደት ልዕል ምባል፣ ካብ ውርደት ክብረት ይበልጽ እዩ። ጽድቂ ንህዝቢ ልዕል የብሎ። ስለዚ እዩ ኸኣ ምርጫና ጽድቂ ክኸውን፣ ንሓጢኣት ክንፍንፍን፣ ንጽድቂ ኸነፍቅር ዝድለ ዘሎ ኸኣ በዚ ምኽንያት እዩ። ሃዋርያ ቅዱስ ጳውሎስ ንጢሞቴዎስ ወደ መዝሙሩ ደድሕሪ እንታይ ክስዕብ ከም ዘለዎ ክገልጸሉ ከሎ፣ ኣብ ካልኣይ ጢሞቴዎስ ምዕራፍ 2:22፣ ካብ ትንቢት ጉብዝና ህደም፣ ምስቶም ብንጹህ ልቢ ንእግዚኣብሔር ዝጽውዕዎ ኸኣ ኣሰኣሰር ጽድቅን እምነትን ፍቕርን ሰላምን ስዓብ እዩ። ነቲ ክርክርን ዕሽነትን ላግጽን ግና ባእሲ ከም ዘምጽእ ፈሊጥካ እበዮ። ባርያ እግዚኣብሔር ንኹሉ ለዋህ፣ መሃሪ፣ ዕጉስ ክኸውን እምበር ክበኣስ ኣይግብኦን እዩ። ንስኻ ግና ኣታ ናይ ኣምላኽ ሰብ ካብዚ ኩሉ ህደም። ኣቐዲሙ ካብ እግዚኣብሔር ዝፈሊ ሓጢኣትን ውጽኢት ሓጢኣትን ኣስፊሑ ገሊጹሉ ስለ ዝነበረ፣ ካብዚ ኩሉ ህደም። ምስቶም ንእግዚኣብሔር ብንጹህ ልቢ ዝጽውዕዎ፣ ምስ በዓል ክስቶ ኺድ፣ ካብ በዓል ክስቶ ተፈለ ኢሉ ትእዛዝ ኣይሃቦን። እቲ ዝሃቦ መለክዒ፣ ምስቶም ንእግዚኣብሔር ብንጹህ ልቢ ዝጽውዕዎ፣ ኣሰኣሰር እምነትን ትዕግስትን ሰላምን ፍቕርን ስዓብ እዩ። ኣብ ቀዳማይ ጢሞቴዎስ እውን ከምዚ መልእኽቲ ይህብዎ ዘሎ፣ ምዕራፍ 6 ቁጽሪ 11፣ ኣታ ናይ ኣምላኽ ሰብ ንስኻ ግና ካብዚ ኩሉ ህደም፣ ደድሕሪ ጽድቅን ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ስዓብ። ጽቡቕ ገድሊ እምነት ተጋደል፣ ነታ እተጸዋዕኻላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን ተኣመንካላ ዘለኣለማዊ ህይወት ሓዛ እዩ። ስለዚ ምስቶም ንእግዚኣብሔር ብንጹህ ልቢ ዝጽውዕዎ ኣሰኣሰር ጽድቅን እምነትን ሰላምን ፍቕርን ትዕግስትን፣ እዚኦም እዮም እቶም ፍረ መንፈስ ቅዱስ ዝበሃሉ እዩ። ጸጋ መንፈስ ቅዱስ ኣይረኣን እዩ። ጸጋ መንፈስ ቅዱስ ዘለዎ ህይወት ግን ፍረ መንፈስ ቅዱስ ይፈሪ። ፍረ መንፈስ ቅዱስ ከኣ ዝጭበጥ እዩ፣ ዝድህሰስ እዩ። ህዝበ እግዚኣብሔር፣ ስለዚ ንጽድቂ ኢና ተጸዊዕና፣ ንጽድቂ ኢና ተዓዲምና፣ ብጽድቂ ክንነብር እዩ ዋጋ ተኸፊሉልና እዩ። ስለዚ ሃዋርያ ቅዱስ ጳውሎስ ሰብ ቆሮንቶስ ካብ ጽድቂ ናብ ሓጢኣት፣ ካብ ሓጢኣት ናብ ጽድቂ ክገማጠሉ ምስ ረኣዮም ንጹር ዝኾነ መምርሒ ሂቡ እዩ። ኣብ ካልኣይ ቆሮንቶስ ምዕራፍ 6:14 ጀሚሩ፣ ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ፣ ማለት ንጽድቅን ሓጢኣትን እንታይ ኣራኺብዎ? ወይስ ንብርሃን ምስ ጸልማት እንታይ ሕብረት ኣለዎ? ንክርስቶስከ ምስ ብልያል እንታይ ምስምማዕ ኣለዎ? ወይስ ንኣማኒ ምስ ዘይኣማኒ እንታይ ግደ ኣለዎ? ንመቕደስ ኣምላኽከ ምስ ጣኦታት እንታይ ስምምዕ ኣለዎ? ኣምላኽ ኣባታቶም ክነብር፣ ኣባታቶም እውን ክመላለስ እየ፣ ኣነ ኣምላኾም ክኸውን እየ፣ ንሳቶም ከኣ ህዝበይ ክኾኑኒ እዮም ከም ዝበለ፣ ንሕና ቤት መቕደስ ህያው ኣምላኽ ኢና። ስለዚ ካብ ማእከሎም ውጹ፣ ተፈለዩን ርኹስ ኣይትተንክዩን፣ ኣነ እውን ክቕበለኩም እየ ይብል እግዚኣብሔር። ኣቦ ድማ ክኾነኩም፣ ንስኻትኩም ከኣ ኣወዳትን ኣዋልድን ክትኮኑኒ ኢኹም ይብል እቲ ኩሉ ዝኽእል እግዚኣብሔር ኣምላኽ እዩ። ህዝበ እግዚኣብሔር ንጣኦትን ንታቦትን ርክብ የብሉን፣ ንሓጢኣትን ንጽድቅን ርክብ የብሉን፣ ንርኽሰትን ንቅድስናን ርክብ የብሉን። ስለዚ ምርጫና ጽድቂ ክኸውን፣ ምርጫና ሓቂ ክኸውን፣ ምርጫና ሰላም ክኸውን፣ ምርጫና በረኸት ክኸውን እግዚኣብሔር ይርድኣና። ስለምንታይ እዩ ምርጫና ጽድቂ ክኸውን እግዚኣብሔር ዝደሊ ዘሎ? ሃዋርያ ቅዱስ ጳውሎስ ኣብ ኤፌሶን ኣብ ዝጸሓፎ ምዕራፍ 5 ቁጽሪ 6፣ ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ ኣየስሕትኩም። እምበኣርሲ፣ ምስሓታቶም ሕብረት ኣይሃልኹም። ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ኔርኩም ኢኹም እሞ፣ ብጎይታ፣ ሕጂ ግና ብርሃን ኢኹም። ንጎይታ ዘሐጉሶ እናመርመርኩም፣ ከም ደቂ ብርሃን ኮንኩም ተመላለሱ። ግንሕዎ ደኣ እምበር፣ ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ። እቲ ብኣቶም ብሕቡእ ዝግበር ንምዝራቡ እኳ ነውሪ እዩ። ግናኸ እቲ ግሁድ ዘበለ ንሱ ብርሃን እዩ እሞ፣ ኩሉ ዝግናሕ ዘበለ በቲ ብርሃን ይግለጽ እዩ። ከም ደቂ ብርሃን ኮንኩም፣ ከም ደቂ ብርሃን ኮንኩም፣ ነቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም እዩ። እቶም ጽድቂ ዝመረጹ፣ ሓጢኣት ከኣ ዝፈንፈኑ፣ እቶም ጽድቂ ዝመረጹ፣ ረሲእነት ከኣ ዝጸልኡ፣ እንታይ ከም ዝኾኑ ክልተ መገዲ ኣብ ዝመጽእ ክንርእዮ ኢና። ኣብዚ ጽድቂ ዝብል ኣርእስቲ ግን ጽድቂ ኣብርሃምን ጽድቂ ሎጥን፣ ምርጫ ኣብርሃምን ምርጫ ሎጥን እዩ። ሎጥ ናብቲ ሻኻ ናይ ሶዶም እዩ መሪጹ። ኣቦና ኣብርሃም ግን ምርጭኡ ንእግዚኣብሔር ሂብዎ። ምርጭኡ እግዚኣብሔር፣ ብቐንዱ እግዚኣብሔር ኮይኑ ካልእ ዝመርጾ ኣይነበሮን። ስለዚ ኣብርሃም ብእግዚኣብሔር ኣመነ፣ ጽድቂ ተቖጽረሉ፣ ንጽድቂ ከም ርስቲ ተመነዮን በሃጎን እሞ እግዚኣብሔር ከኣ ፈጻሚ ኣብጽሖ። ኣቦና ኣብርሃም ኣይመረጸን፣ ምርጭኡ እግዚኣብሔር እዩ። ስለዚ ንሎጥ ንየማን እንተበልካ ኣነ ንጸጋም ከብል እየ፣ ንጸጋም እንተበልካ ኸኣ ኣነ ንየማን ከብል እየ፣ ንስኻ ዝደለኻዮ ምረጽ ኢሉ። ሎጥ ኣብ ሰዶም ዘሎ ሻኻ እምበር ኣብ ሰዶም ዘሎ ሓጢኣት፣ ኣብ ሰዶም ዘሎ መግደራ ኣይተፈለጦን እዩ። ስለዚ እግዚኣብሔር ሎሚ ኣዒንቲ ልቦና ክኸፍት እሞ ኣብ መንጎ ጽድቅን ሓጢኣትን ከም ኣቦና ኣብርሃም ንጽድቂ ክንመርጽ፣ ከም ሎጥ ኣብ ግዝያዊ ነገር፣ ኣብ ሓላፊ ነገር ናብ እንዋረደሉን ናብ እንሓስረሉን ካብ ምምራጽ እግዚኣብሔር ክስውረና ምእንቲ፣ እቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም እዩ። ምርጫታ ናይ እግዚኣብሔር ሰባት፣ ኣቦና ያዕቆብ ምስ እግዚኣብሔር ክነብር መሪጹ። ኣቦና ያዕቆብ ሕጊ ኣቦታቱ ከይፈርሶ 14 ዓመት ተገዚኡ። ኤሳው ግን በብዝደለዮ ኸይዱ እዩ። ምርጫ ጽድቅን ሓጢኣትን እዚ እዩ ዝጠቅም። ስለዚ ሃዋርያ ቅዱስ ጳውሎስ ኣብ ዕብራውያን 13 ቁጽሪ 7፣ እቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም፣ ከመይ ኢሎም ከም ዝነበሩ፣ ከመይ ኢሎም ከም ዝሞቱ ርኢኹም ከኣ ኣሰኣሰር እምነቶም ሰዓቡ። ጎይታ የሱስ ክርስቶስ ብዛዕባ ሓቅን ብዛዕባ ጽድቅን ክምህሮም ከሎ ጸሓፍትን ፈሪሳውያንን እንታይ ኢልዎም? ንሓቂ ክትፈልጥዋ ኢኹም፣ ሓቂ ኸኣ ሓራ ከተውጽኣኩም እያ። እዚ መልእኽቲ እዚ ብሓቂ ክነብሩ ሓራ ክወጹ ዝዕድም መለኮታዊ ቃል እዩ። ንሳቶም ግን ብመገዲ ጽድቂ ስለ ዘይሰምዕዎ፣ ብመገዲ ጽድቂ ስለ ዘይተርጎምዎ፣ ንሕና ተገዚእና ኣይንፈልጥን ኢና። ከመይ ኢልካ ኢኻ እስኻ ሓራ ክትወጹ ትብለና ዘለኻ? ብሓቂ ንሕሊንኦም ክሒዶም፣ ንሕሊንኦም ረጊጾም ይኸዱ ስለ ዝነበሩ እምበር፣ ንሳቶም እዮም እቶም 400 ዓመት ኣብ ግብጺ ብባርነት ዘዝወለድዎም ቆልዑ ኣብ ባሕሪ ዝተደርበዩ ንሳቶም እዮም። ንሕሊንኦም ረጊጾም ግን ተገዚእና ኣይንፈልጥን ኢና ኢሎም። ንጉስ ስልምናሶር ማሪኽዎም፣ እቶም 12 ነገድ ናብ ምርኮ ዝወረዱ ንሳቶም እዮም። ኣብ ባቢሎን 70 ዓመት ብባርነት ዝገበሩ ንሳቶም እዮም። ተገዚእና ኣይንፈልጥን ኢና ክብሉ ከለዉ እውን ሮማውያን እዮም ዝገዝእዎም ዝነበሩ እዩ። ጎይታ የሱስ ክርስቶስ ግን እዚ ታሪኽ እዚ ኣይገለጸሎምን። ናብቲ ቀንዲ ነገር ኣትዩ፣ ብሓቂ ብሓቂ እብለኩም ኣለኹ፣ ሓጢኣት ዝገብር ዘበለ ኩሉ ባርያ ሓጢኣት እዩ። ስለዚ ምርጫና ጽድቂ እንተኾይኑ፣ ብጽድቂ ኢና ክንነብር፣ ብሰላም ኢና ክንነብር፣ ብቅድስና ኢና ክንነብር። ምርጫና ሓጢኣት እንተ ደኣ ኮይኑ ግን፣ ባሮት ሓጢኣት ኢና ክንከውን እዩ። ካብዚ ከምዚ ሰውረና እግዚኣብሔር። ባርያ ሓጢኣት ምዃን ከኣ ሃዋርያ ቅዱስ ጳውሎስ ኣብ ሮሜ ብዝጸሓፎ ምዕራፍ 6 ቁጽሪ 23፣ ዓስቢ ሓጢኣት ሞት እዩ። ውህበት ጸጋ ጎይታና፣ ውህበት እግዚኣብሔር ግና ብጎይታና የሱስ ክርስቶስ ናይ ዘለኣለም ህይወት እዩ። ዓስቢ ሓጢኣት ሞት እዩ። ስለዚ ህዝበ እግዚኣብሔር ሎሚ ምርጫና ጽድቂ ክኸውን፣ ሎሚ ምርጫና ቅድስና ክኸውን፣ ከምቲ ሃዋርያ ቅዱስ ጳውሎስ ኢልዎ ዘሎ፣ ንስኻ ግና ኣታ ናይ ኣምላኽ ሰብ ካብዚ ኩሉ እንታይ ግበር? ህደም ኢሉ። ጎይታ የሱስ ክርስቶስ ነዚ ህድማ እዚ ክገልጽ ከሎ፣ እተን ሕያዎት ኣባጊዕ ድምጺ እቲ ተኹላ ጸቢቐን ይፈልጣ እየን። ኣጸቢቐን ምስ ፈለጣ እንታይ ይገብራ? ካብቲ ተኹላ ይገልባ ኢሉ። ድምጺ እቲ ሕያዋይ ጓሳ ኸኣ ይሰምዓ፣ የለልያ እሞ ይስዕብኦ እዩ። ስለዚ ሃዋርያ ቅዱስ ጳውሎስ፣ ንስኻ ግና ኣታ ናይ ኣምላኽ ሰብ ካብዚ ኩሉ ህደም፣ ምስቶም ብንጹህ ልቢ ንእግዚኣብሔር ዝጽውዕዎ ኣሰኣሰር ጽድቅን እምነትን ፍቕርን ሰላምን ስዓብ እዩ። ነቲ ክርክርን ዕሽነትን ግና ባእሲ ከም ዘምጽእ ፈሊጥካ እበዮ። ባርያ እግዚኣብሔር ንኹሉ ለዋህ፣ መሃሪ፣ ዕጉስ ክኸውን እምበር ክበኣስ ኣይግብኦን። ስለዚ እዚ ኩሉ ኣብ ምድርና ዘሎ ባእስን ህልኽን ህውከትን ካበይ መጺኡ? መን እዩ ዘሪእዎ? ኣበየናይ ግራት እዩ በቑሉ? ንመን እዩ ክወግእ? ንመን እዩ ክጠቅም? ንመን እዩ ከጽግብ? ንመን እዩ ከጥሚ? ህዝበ እግዚኣብሔር፣ ከምቲ ቃል እግዚኣብሔር ኢሉና ዘሎ፣ ንማንም ኣይጠቅምን እዩ። ባእሲ፣ ሻራ፣ ህውከት፣ በጀካ ንሰይጣንን ንሰራዊቱን ንማንም ኣይጠቅምን እዩ። ስለዚ ምርጫና ጽድቂ ክኸውን፣ ምርጫና ሓቂ ክኸውን፣ ምርጫና ቅድስና ክኸውን፣ ንላግጽን ንዕሽነትን ንኽርክርን ንባእስን እምቢ ክንብሎ እዩ እግዚኣብሔር ሎሚ ንዓና ዝዛረበና ዘሎ እዩ። ስለዚ ምርጫና ጽድቂ ክኸውን፣ እቲ ምርጭኡ ጽድቂ ዝኾነ ኩሉ በቲ እግዚኣብሔር ዘሕልፎ ነገር ብእምነት ስለ ዝሓልፎ፣ ብሓጎስ ስለ ዝሓልፎ፣ እቲ ዝኸፍሎ ዋጋ እናተሓጎሰ እዩ ዝኸይድ እዩ። ስለዚ ኸዓ ሃዋርያ ቅዱስ ጳውሎስ ብውሽጥና እኳ ብደገና እኳ እንተበስበሰ፣ ብውሽጥና ግን ኣብ ጸጽባሕ ኢና ንሕደስ። እቲ ዝረአ ሓላፊ እዩ፣ እቲ ዘይረአ ግን ነባሪ እዩ። ንሕና ኸዓ ኣብቲ ዝረአ ዘይኮነስ ኣብቲ ዘይረአ ኢና ንጥምት ዘለና ኢሉ። እቶም ሎሚ ብኽብሪ ንዓለምና ብርሃን ኮይኖም ብኽብሪ ኣብ ብሉይ ኩኑ ኣብ ሓዲስ ዝጥቀሱ ዘለዉ ኣገልገልቲ እግዚኣብሔር ጽድቂ ስለ ዝመረጹ፣ ንጽድቂ ዝኽፈል ዋጋ ባህ ኢልዎም እናኸፈሉ እዮም ሓሊፎም። ሕጂ ከም ጸሓይን ከም ወርሕን ከም ከዋኽብትን ደሚቖም ኣብነት ኮይኖም ዘለዉ እዩ። ስለዚ ንሕና ናብኡ ኢና ተጸዊዕና እዩ። ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 10 ቁጽሪ 20፣ ኣይፋሉን፣ ኣህዛብ ዝስውእዎ ነጋንንቲ እምበር ንኣምላኽ ኣይኮነን። ምስ ኣጋንንቲ ሕብረት ክህልወኩም ኣይፈቱን እየ። ጽዋእ ጐይታን ጽዋእ ኣጋንንትን ክትሰትዩ ኣይከኣለኩምን እዩ። ካብ መገዲ ጐይታን ካብ መኣዲ ኣጋንንትን ክትምቀሉ እውን ኣይትኽእሉን ኢኹም። እግዚኣብሔር ይመስገን። ስለዚ ሓጢኣት መኣዲ ኣጋንንቲ እዩ። ባእሲ መኣዲ ኣጋንንቲ እዩ። ላግጺ መኣዲ ኣጋንንቲ እዩ። ህዝበ እግዚኣብሔር ከምኡ ምዃኑ ተረዲኡና፣ ከምኡ ምዃኑ ፈሊጥና፣ ብውሽጥና ክንፍንፍኖ፣ ብውሽጥና ኸኣ ሓቂ ክንመርጽ፣ ጽድቂ ትፈቱ፣ ረሲእነት ከኣ ትጸልእ። ስለዚ እግዚኣብሔር ሓለፋ ብጾትካ ብዘይቲ ሓጎስ ቀብኣካ። ስለዚ ኣርእስትና ክልተ ዕላማ እዩ። ኣርእስትና ብህይወት ምእንቲ ክትነብር ህይወት ሕረ እዩ። ኣብ ትሕቲኡ እዚ ቀዳማይ ናይ ሎማዓንቲ ኸኣ ክልተ ራእይ፣ ጽድቅን ሓጢኣትን እዩ። ስለዚ ንሓጢኣት ክንፍንፍን፣ ውጽኢት ሓጢኣት ፈሊጥና ንሓጢኣት ክንፍንፍን፣ ንጽድቂ ኸኣ ክንስዕብ እዩ። እግዚኣብሔር ንማንም ኣየገድድን እዩ። ዘይኣመንኩምኒ፣ ዘይሰዓብኩምኒ ኢሉ እግዚኣብሔር ንማንም ኣየገድድን እዩ። ግን እግዚኣብሔር ይዕድም። ኣብ ጽድቂ ክንነብር ብምልክዑን ብምስሉን ስለ ዝፈጠረና እግዚኣብሔር ናብ ጽድቂ ይዕድም። ብደሙ ስለ ዝተበጀወና እግዚኣብሔር ናብ ጽድቂ ይዕድም እዩ። ወንጌላዊ ቅዱስ ዮሃንስ ኣብ ምዕራፍ 6 ጽሒፍዎ ከም ዘሎ፣ ኩሎም ህዝቢ ደቀ መዛሙርቲ ከይተረፈ ገዲፎሞ ክኸዱ ከለዉ፣ ንድሕሪት ክምለሱ ከለዉ፣ ነቶም 12 ሃዋርያ እንታይ ኢልዎም ጐይታ የሱስ ክርስቶስ? ንስኻትኩም ከ ክትከዱ ትደልዩ ዲኹም? ሰብ ገገዲፍኒ ይኸይድ ኣሎ እሞ፣ በጃኹም ምሳይ ቀንዩ፣ እዚ ከዕርየልኩም እየ ኣይበሎምን። ንስኻትኩም ከ ክትከዱ ዶ ትደልዩ ኢኹም? ጴጥሮስ ጽድቂ ይርኢ ስለ ዝነበረ፣ ናብ ጽድቂ ስለ ዝጠመተ፣ ጐይታይ፣ ንስኻ ናይ ዘለኣለም ቃል ህይወት ኣለካ፣ ካባኻ እሞ ናብ መን ክንከይድ? ጐይታየ፣ ካባኻ እሞ ናብ መን ክንከይድ? ንስኻ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናብ መን ክንከይድ? ስለዚ እቶም ህዝቢ ንድሕሪት ዝተመልሱ ካልእ ከቢድ ትእዛዝ ስለ ዝኣዘዞም ኣይኮነን። ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣለዎ። ስጋይ ዝበልዐ ደመይ ዝሰተየ ምሳይ ይነብር። ስጋይ ዝበልዐ ደመይ ዝሰተየ በቲ ካልኣይ ሞት ኣይክጉዳእን እዩ። ነዚ ትምህርቲ እዚ ስለ ዝሃቦም፣ ንሳቶም ግን ከምቲ ኣቐዲሙ ብሓሙሽተ ሕብስትን ብኽልተ ዓሳን 5,000 ዝመገበ በባሊኹ ከመግቦም ጥራይ ይሓስቡ ስለ ዝነበሩ፣ ስጋ ሰብ ድዩ ከብልዓና ኢሎም ንድሕሪት ተመሊሶም። እቲ ክልተ ራእይ ንብሎ ዘለና ኸኣ፣ ነቲ ዝህቦም ዝነበረ ንስጋ፣ ንበረኸት፣ ንነብሲ፣ ንህይወት ዝኸውን ኣብ መስቀል ዝተሰቕለ ስጋ፣ ኣብ መስቀል ዝፈሰሰ ክቡር ደም፣ ነዚ በሊዖም ብህይወት ክነብሩ ይግባእ ነይሩ እዩ። ስለዚ እዚ ሕብስቲ እዚ፣ እዚ መና እዚ፣ ከምቲ ኣቦታትኩም ኣብ በረኻ ዝበልዕዎ እሞ ኣብ በረኻ ዝተወድኡ ኣይኮነን ኢሉ። ካብዚ ዝበልዐሲ ንዘለኣለም ህይወት፣ ገሃነመ እሳት ኣሳጊሩ ናብ ዘለኣለማዊ ህይወት ዘሳግር እዩ። ስለዚ ከምቲ ኣቦታትኩም ዝበልዕዎ መና ኣይኮነን። ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣለዎ ክብሎም ከሎ፣ ብምልኦም ንድሕሪት ተመሊሶም። እዚ ራእይ እዚ እምበኣረይ፣ ኣቦና ኣብርሃም ግን ወድኻ ሰዋኣዮ እናተበለ ንድሕሪት ኣይተመልሰን። ካብ ዓድኻ ውጻእ፣ ካብ ህዝብኻ ተፈለ፣ ካብ ስድራኻ ተኣለ፣ ናብታ ኣነ ዝእዝዘካ መሬት ኪድ ክብሎ ከሎ፣ ኣቦና ኣብርሃም ግን ራእይ ይርኢ ስለ ዝነበረ፣ ጽቡቕ ራእይ ይርኢ ስለ ዝነበረ፣ መወዳእታ ናይ ጽድቂ፣ መወዳእታ ራእዩ ይፈልጥ ስለ ዝነበረ፣ ከይተጠራጠረ፣ ከየጉረምረመ ተጓዒዙ እዩ። እቶም ራእይ ዘይነበሮም ግን፣ ብዛዕባ ህብስተ ህይወት ምስ ተነግሮም፣ ንድሕሪት ተመሊሶም። ህዝበ እግዚኣብሔር፣ እዚ ኩሉ ዝጸናሕናዮ ታሪኽ እዩ። ቅዱስ ታሪኽ ናይቶም ኣብ ቅድሚ እግዚኣብሔር ከም ፍቓድ እግዚኣብሔር ተመላሊሾም ዝተዓወቱ ዕዉታትን ናይቶም ራእይ ስኢኖም፣ ራእይ ጠፊእዎም፣ ኣንፈቶም ዘጥፍኡን ዝተጎድኡን፣ ንዓቶም ከኣ መለበሚ ምእንቲ ክኾነና እዩ። ስለዚ ከምቲ ትማሊ ኣቦና ዝመሃርዎ፣ ብጸላም ዝኸይድ ናበይ ከም ዝኸይድ ኣይፈልጥን እዩ። ብጸላም ዝኸይድ መወዳእትኡ ኣይፈልጥን እዩ። ብሓጢኣት ዝመላለስ መወዳእትኡ ኣይፈልጥን እዩ። ኣቦና ሎጥ ኣብ ሰዶም ደቁን ንብረቱን ሰበይቱን ክማረኹ ከም ዝኾኑ እንተዝፈልጥ ንሰዶም ኣይምወረደን እዩ። ንሸኻ ሰዶም ኣይምመረጾን። እቲ ዘሕዝን ከኣ ምስ ተማረኸ ኣቦና ኣብርሃም 318 ኣብ ቤቱ ዝዓበዩ ምኩራት ገይሩ ናጻ ምስ ኣውጾ፣ ብድሕሪኡ ኸኣ ንሰዶም ተመሊሱ እዩ። ኣብ መወዳእታ ኸኣ ኣብ ሰዶም ብዙሕ ዋጋ ከፊልዎ እዩ። ኣብ መወዳእታ ኸኣ ንበዓልቲ ቤቱ ከሲሩ እዩ ካብ ሰዶም ወጺኡ። እሱ እውን ብረድኤት መላእኽቲ ወጺኡ እዩ። ስለዚ ሎሚ ራእይና ራእይ ጽድቂ ክኸውን፣ ሎሚ ጽድቂ ክንፈቱ፣ ረሲእነት ክንጸልእ፣ ከምቲ ሃዋርያ ቅዱስ ጳውሎስ ኢልዎ ዘሎ፣ ካብቲ እግዚኣብሔር ዘይከብረሉ ነገር ክንሃድም፣ ንስኻ ግና ኣታ ናይ ኣምላኽ ሰብ ካብዚ ኩሉ ህደም። ደድሕሪ ጽድቅን ሰላምን ፍቕርን ህድኣትን ሰዓብ፣ ደድሕሪ እቶም ንእግዚኣብሔር ብንጹህ ልቢ ዝጽውዕዎ ሰዓብ እዩ። ህዝበ እግዚኣብሔር፣ እዚ ኣርእስቲ እዚ ብዙሕ ግዜ ሰሚዕናዮ፣ ኣንቢብናዮ፣ ሰቢኽናዮ፣ ተሰቢኽልና ክኸውን ይኽእል እዩ። ሕጂ እውን እግዚኣብሔር ደጋጊሙ ይዛረብ ኣሎ እሞ፣ ራእይና ራእይ ጽድቂ ክኸውን፣ ራእይና መገዲ ጽድቂ ክኸውን፣ ራእይና ንሓጢኣት ዝፍንፍን፣ ንሻራ ዝፍንፍን፣ ንባእሲ ዝፍንፍን፣ ንላግጺ ዝፍንፍን፣ ንኽርክር ዝፍንፍን ክኸውን እግዚኣብሔር ይደግፈና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። እግዚኣብሔር ተፈቐዶ ንሕና ኸኣ እንተለና ኣብ ዝመጽእ ጉባኤና እቲ ካልኣይ ምርጫ ክንሪኦ ኢና። ስለ ቃላቱ እግዚኣብሔር ዝተመስገነ ይኹን።